ዋ፣ ኣሌኬ፣ ናይ ብሓቂ ዲኻ ከይትረኽብኒ ኢልካ? እወ፣ ትዲቡ። ማዕረ ክንደይ ከም ዘፍቅረኪ መቸም ተረዲእኪ። ኣነ ኸማን ብጣዕሚ እየ ዘፍቅረካ ኣሌኬ። ስለ ዘፍቅረካ እየ ከም ዝብለካ ከኣ እምበር ክቆጻጸረካ ስለ ዝደለኹ እኮ ኣይኮንኩን። ይርድኣኒ እንድዩ። ግን እዚ ጸርጸር ዳበልካ ናይ ምኻድ ልምዲ ተትገድፍዮ ከኣ ተመራጺ። እወ፣ ኣነ ግን ካብ ንበኣስሲ ካብ ነገር ምርሓቕ ይሓይሽ ኢለ እኮ እየ። ንሱ ደኣ ጽቡቕ ኣለኺ እኮ። ግን ከኣ ብዝጠቅምን ዘይጠቅምን ኮርነፍነፍ ምባል ጽቡቕ ኣይኮነን። እወ፣ ሓቅኻ ኣሌኬ። ሓዳር ንሓስብ ኣለና ሓቀይ? መጻኢና ምእንታን ክጽብቕ ኩሉ ነገር ብኽፉት ልብን ብግሉጽነትን ክንዘራረበሉ ኣለና። እወ፣ ይርድኣኒ እኮ ኣሌኬ። ሓዳር ትገብር ተደኣ ሃሊኻ ምርድዳእ፣ ምስናይ፣ ሓልዮት፣ ኩሉ ነገር ክህልወካስ ግድን እዩ። ኣነ ኸኣ ነዚ ኣሚነ እየ ክኣትዎ። ከምኡ እንተኢልኪ ጽቡቕ፣ ተሰማሚዕና ማለት እዩ። ኣሌኬ፣ ግዳ ሓዳር ካብ በልካ ሽማግለ ክትሰድድ ትኽእል ኢኻ። ንገዛና ነጊረዮም ኣለኹ። ዋው፣ ጽቡቕ። ኣነ ኸማን ክነግሮም እሞ ኣብ ዝሓጸረ ግዜ ጉዳይና ክንገብር። ኣሌኬ፣ ብጣዕሚ እየ ዘፍቅረካ። ኣነስ ጽለለልኪ እንዴቲ ዲቡ ሽኮር። እሞ ሓንቲ ግዜ ዶ ክስዕመካ? ዋ፣ ኣቲ ገጽ ዶ ርኢኻ ሓቀይ? ከየጥፋእኪ እስኪ። ኣንታ ኣሌኬ፣ ሓዳር ምስ ገበርና ኸማን ንስኻስ ምሳይ ድቅስ ኣይትመስልን ኢኻ። ኣብ ሳሎን በይነይ እየ ዝድቅስ ጥራይ ከይትብለኒ፣ ዋ። ከይትብለኒ። ኣቲ ግና ክስዓኹ እንዶ ወደይ? እንደይ ኣሌኬ፣ ከምዚ ምዃንካ ስነ ስርዓትካ ብጣዕሚ እየ ዝፈትወካ። Thank you። እስከ ካልኦት ኣወዳት ከምዚ ናትካ እንትኾን። ኣይተሰክፍ። I'm so happy for you ኣሌክ ሓወይ። ገዛ ኸማን ሕጉስ ክብሉ እዮም ሕጂ። እወ ሄኖክ ሓወይ፣ ደሓር ከኣ ተመርዒኻ ሓዳርካ ጌርካ ስቕ ምባል ሓይሽ። ኣታ፣ እታ ናተይ ከማን ሕራይ ተትብለኒ እኮ ብሓንሳብ ገበርና ኔርና መርዓና። ስምዓኒ እንዶ፣ በቃ ኮይንዋ ድያ ኣቕቢጻ? ክንደይ ክትነቅጽ እያ እዛ ጓል? ምሽቲ ትፈትዎ ወዲ ይግደሰላን ኢልካኒ? ክገርመካ፣ ብዘይ ቀልዓለም እያ ተፍቅሮ በቃ። እሞ እንታይ ደኣ ክንገብር ኢና? ተስፋ ከይቆረጽኩ ክመላለስ እየ። I don't have any choice። ብዓቢኡ እሱ እውን ተስፋ ኣቑሪጽዋ ኣሎ። ኦኬ፣ እሞ እስኻ ነዚ ኩነታት መዝሚዝካ ካብ ጎና ከይተፈለኻ ክትውንና ጸዓር። ሆፕፉሊ ኣምላኽ ተፈቒድዎ ጉዳይኩም ተወዲእኩም ብሓንሳብ ከማን ምገበርናዮ እቲ ውራይ። I'll try my best. ያ፣ ኣጆኻ ክሕወሶ እዩ። እስኻ ጥራሕ ኣይትሕመቕ። መንፈስኪ ተተረጋግኤ ናብዚ ምጸኪ። ጽቡቕ ጌርካ ሄኖክ ሓወይ፣ ኣሸጊረካ ግን። ጸገም የብሉን ኣዱ ሽኮር። ስለ ዘፍቀርኩኺ ደይኮነ ኣብ ጎንኺ ክኸውን ስለ ዝወሰንኩ እየ። የቐንየለይ ሄኖክ ሓወይ። ኣዱ። ኣቤት። እዚ ኮለልናስ ገርመኪ ዶ? እንታይ ማለት? ማለተይ ደኣ ኣነ ንዓኺ ኣፍቂረ፣ ንስኺ ከኣ ንኻልእ ኣፍቂርኪ። And then እቲ ደፍቀርክዮ ከኣ ንኻልእ ኣፍቂሩ። ካብ ኩላትኩም ግን እኮ ኣነ እየ ኮለል ዝብል ዘለኹ። ንሓደ ዘይርድኣኒ ሰብ ኮለል ክብል በቃ ካብ ብዙሓት ደለይቲ ይተርፍ ኣለኹ። ኣዱ፣ እስኺ ንፍቕሪ ክትሳቐይሉ ደይኮነ ብሓጎስ ጠንቀላዕላዕ ክትብለሉ እዩ ዝግባእ። እንታይ እሞ ዓብስ? ከምዚ ባህግናዮ መዓስ ኮይኑ ከም ዝኾነልና ኢና ንነብር ድዩ ኢሉ ኣብርሃም ኣፈወርቂ? እሞ ድሌትካ ካብ ዘይሰመረ ኣብ ክውን ነገር ኣይንዛረብ። ኩሉ ነገር እኮ ርዳእኒ እዩ፣ ግን ዓቕሚ እየ ስኢነ። ኣዱ፣ ፕሊዝ፣ ፕሊዝ፣ ሓንቲ ዕድል ሃብኒ ንዓይ። ኣብዚ ሰዓት እዚ ብዘይካ ብዛዕባኡ ምሕሳብ ንኻልእ ዝኸውን ግዜ የብለይን። ኣዱ፣ think about it። ንስለይ ደይኮነ ንስለ መጻኢኺ ሕሰቢ። ደሓን ሄኖክ ሓወይ፣ መጀመርያ ናይ ኣሌክ ነገር ኣብ ቦትኡ ክትሕዞ ኣሎኒ። ኣሌክ ዲኺ ኢልኪ? እወ፣ ኣሌክ እዩ ሽሙ። ኣነ ግን ኣሌክ እየ ዝብሎ። ይሄ ጸገም ኣለዎ ድዩ? ነይ፣ ኣሌክ ዝበሃል ሓው ስለ ደለኒ። ባይ ዘ ወይ ዓሻ ኣይትኾኒ። ንሱ ምስ ካልእ እንዳዓንደረስ ንስኺ ብዚ ብፍቕሪ ክትጭነቒ። It's not fair. ስለ ዝሓልየትካ የቐንየለይ ሄኖክ ሓወይ። ኧረ፣ ደሓን ዲኺ ክንድዚ ምጥፋእ? ኣይጠዓመንን። ንዓይ ንመሓዛኺ ዝኸውን ግዜ ስኢንኪ ማለት ድዩ? ዋ፣ ኣይጠዓመንን እኮ ኢለኪ። ትቕየርኒ ኣለኺ ዲቡ? እንታይ ሽግር ኣሎ ድዩ? ናይ ምንታይ ሽግር? እሞ እንድዒ፣ ንስኺ ካበይ ትርሕቂ ኣለኺ? ደዊለልኪ ከማን ትቕበልኒ ኣለኺ። ኣይሰማዕኩን። እሞ ምስ ረኣኽያ ክትድውሊ ትኽእሊ እንዲኺ። ረሲዐዮ። ኩሉ ነገራትኪ ክሪኦ ከለኹ ዝሓባእክለይ ነገር ዘሎ ኮይኑ ይስምዓኒ። ንሱ ድዩ ካልእ ኣለኪ? በጃኺ ኢለኪ ቀደም ግደፍኒ ትኸዲ። እሞ እንዳዘረብኩ ናበይ ክትከዲ? ኣድያም ግደፍኒ እባ በጃኺ። ነገር ዓጢቕኪ ዲኺ ካብ ገዛ ክወፂኺ? ሕማቕ ኣለኺ። መሓዛይ ዶ ኣይኮንኩን? ኣዱ በጃኺ ኣይትረብሽኒ። ኣብ ዝጠዓመኒ ክድውለልኪ። በየናይ ግብርኹም እሞ ኮፍ ትብሉ ምሳይ? ክፍእቲ። ስለቲ ገዛኺ ክኣቱ ዝፈቐድክለይ ኣዝየ ደመስግን ኣዱ። ግን ናተይ ኤም ከኣ ናብ ገዛኺ ዘይኮነ ናብ ልብኺ ምእታው እዩ ትቐንዲ። ትኸደሉ ሰዓት ኣይኣኸለን ድዩ? ኣኺሉ እምበር፣ ግን ከናውሓ ሓስብ ኣለኹ። ስለምንታይ? ብሰንኪ ናተይን ናትክን ጉዳይ፣ ናተይን ናትክን ኣብ መዕለቢ ከየብጻሕኩ ናብ ዝኾነ ኣይክሄድን እየ። ትብኡ ዘሎ ናብራኻ? ናይዚ ኩሉ እኮ ንስኺ ኢኺ ተሓታቲት። ኣነ ደኣ እንታይ ዘይገበርኩ? ፍቕሪ ክሳቐ ምሽ ትርእየኒ ኣለኻ? ኣቲ እሱ እንዲ ደኣ እሞ ደሕርቐኒ ዘሎ። እሞ ኸኣ ዝግደሰልኪ ገዲፍኪ ዘይግደሰልኪ ቀንፈዘው ገለ ዕድሜኺ፣ ህይወትኪ፣ እዚ ኩሉ ነገር ኣይተሓሳስበክን? ምሽ ቀቢጸ ክርስዖ ኢለ ይሓስብ። ኣይ ደቂቕ ኣይ ካልኢት ከኣ ደውልሉ። ኪድዮ ኪድዮ ኣይመጸን። እሞ ተስፋ የብለይን ማለት እዩ። ኣነ ዝበካ ተስፋ የብለይን። ግን ሓደ ሓሳብ ኣለኒ። ኦኬ፣ እንታይ እዩ?